ሰላም ንዓኹም ይኹን ክቡራት ኣሕዋት፣ ከመይ ጸኒሕኩም? ኩላትኩም ኣብ ዘለኹምዎ ጽቡቕ ጸኒሕኩም ክትኮኑ ተስፋ ገብር። ናይ ሎማዓንቲ መደብና ፍልይ ዝበለት ክትከውን እያ ካብቲ ናይ ኩሉ ግዜ ማለት እዩ። ክትፈትውዋ ተስፋ ገብር። ኣብዚ መጀመርታ ደርሆ ችክን ማለት እዩ ኣጽረይ ሓጺበ ኣብ ለሚንን ጨውን ኣሊኸዮ ጸኒሐ ኣጽፊፈዮ ኣለኹ ማለት እዩ። ቀጺለ ኣብ ካልእ ሸሓነ ድማኒ ርግኦ ክገብር እየ። እዚ ርግኦ ዓዲ ርግኦ ማለት እዩ፣ ወይ ድማኒ ሄቪ ክሪም ክንጥቀም ንኽእል ኢና። እዚ ናይ ዊፒንግ ክሪም ማለት እዩ። ቀጺለ ቅመማት ክገብረሉ እየ ተጠቂመ ዘለኹ ፓፕሪካ ማለት እዩ። ዳርጋ ፍርቂ ማንካ ናይቲ ዓባይ ማንካ ጣውላስ ፍርቃ ማለት እዩ። ፍርቂ ማንካ ፓፕሪካ፣ ጻዕዳ ሽጉርቲ፣ እቲ ሓደ ድማኒ ካሪ ተጠቂመ ኣለኹ፣ ናይ ህንዲ ቅመም ማለት እዩ። ቀጺለ በርበረ ጸሊም ጨውን ገይረሉ ኣለኹ። መሊስና ሓደ ማንካ ጣውላ ድማኒ ዘይቲ ኦሊቭ ኦይል ተጠቂመ ኣለኹ። ነዚ ኣጸቢቕና ክንሓዋውሶ ኣለና። እቲ ቅመም ናብ ኩሉ ክትሓዋወስ ማለት እዩ ምስቲ ርግኦ። እቲ ርግኦ ሓፊስ እንተ ደኣ ኮይኑ ከምዚ ዕንኩርኩር ዝበለ ስለ ዘለዎ ንዕኡ ኣጸቢቕና ክንሓዋውሶ ኣለና። ቀጺልና ንዕኡ ነቲ ዘዳለናዮ ቅመም ዘለዎ ርግኦ ማለት እዩ ኣብቲ ችክን ሓጺብና ዝቐረብናዮ ኣብኡ ክንገብሮ ኢና። እዚ ኣቐዲምና ተገበርናዮ ዝበለጸ ማለት እዩ። ካልእ ትረፍ 2 ሰዓት ከምኡ ኣሊኽናዮ ተጸኒሕና ማለት ከምዚ ጌርና ለኺናዮ ተጸኒሕና ዝያዳ ጣዕሚ ይህልዎ ማለት እዩ። ከምዚ ጌርና ከነጽንሖ ከለና ፍልይ ዝበለ ጣዕሚ ይህልዎ። እቲ ችክን ወይ እቲ ደርሆ ናይቲ ቅመማት ይሰቲ ማለት እዩ። ብኽልቲኡ ወገን ኢና ክንለኽዮ ዘለና። እንተ ደኣ ክኢልና እውን ነቲ ችክን ካራ ጌርና ክንቆርጾ ንኽእል ኢና። እንተ ደኣ እቲ መልክዕ ደይ ንጸልኦ ኮይንና ከምዚ ሽራጥ ሽራጥ ማለት እየ። እንተ ደኣ ኣብኡ ከሎ ንደሊ ኮይንና ድማ ኣብኡ ወይ ብንተኣሽሙ ብናይ ስኒ መንሰቕሰቕ ጌርና ነንእሽተይ ክንከፍተሉ ንኽእል ኢና፣ ንውሽጢ ክኣቱ መታን ነቲ ቅመም። ከም ዝበልኩም ድማ ከምኡ ጌርና ለኺና እዚ ኣብ ፍሪጅ ከነጽንሖ ኢና። ን2 ሰዓት ኣነ ኣጽንሐዮ ኣለኹ። ከምኡ ጌርናዮ እውን ክንሓድር ንኽእል ኢና እንተ ደኣ ግዜ ኣለና ኮይኑ ማለት እዩ። ቁሩብ ዘይቲ ብላዕሊ ክንገብረሉ ኢና፣ ነቲ ችክን መብሰሊ ዝኾነ ማለት እዩ፣ ወዝ ክገብር ክበስል ከሎ። ቀጺልና ብፕላስቲክ ራፕ ሸፊንና ኣብ ፍሪጅ ከነጽንሖ ኢና። ከምቲ ኣቐዲመ ዝበልኩኹን ን2 ሰዓት ከጽንሖ እየ ኣነ። ቀጺልና ሎማዓንቲ ከምቲ ኩሉ ግዜ ድገብሮ ደይኮነ፣ ሎማዓንቲ ፍልይ ዝበለት እያ። ኣብኡ ከለኹ እውን እዚኣ ምሳኻን ሼር ክገብራ ስለ ዝደለኹ እዩ። እዚ ናይ መጻራረይ ንጥቀመሉ ኣብ ገዛ ባዕልና ንሰርሖ ካብ ኬሚካላት ናጻ ዝኾነ ማለት እዩ። ነታ ናይ መጀመርታ ክሰርሓ ዘድለየኒ ሓደ ኩባያ ማይ፣ ሓደ ኩባያ ኣቸቶ ክጥቀም እየ ማለት እዩ። መዐቀኒ ኩባያ ገይረ እየ ድዕቅኖ ዘለኹ። እዛ ኩባያ ትሪኣ ዘለኽን ጽሑፍ ኣለዋ፣ ብኡ መሰረት እየ ድኸይድ ዘለኹ። እዚኣ ናይ ክልተ ኩባያ ማለት እያ። ቀጺለ ፍርቂ ኩባያ ከዓኒ ዳውኒ፣ እዚ ኣቑሑት ንሓጽበሉ ማለት እዩ። እዚኣ ብሕልፊ እንተ ደኣ ረኺብክን ናይ ዳውኒ ብጣዕሚ ጽቡቕ እዩ። ብሕልፊ ኣብ ነጽርየሉ እዋን ከምዚ መጸራረይ ንሰርሐሉ ብጣዕሚ እዩ ትሕግዘና ማለት እዩ። እዚኣ ክብድ ዝበለ ርስሓት ምጽራይ ዝኣብየና ወይ ከምዚ ናይዚ ዓዲ ማይ ከቢድ እዩ፣ ከምዚ ጨው ነገር ኣለዎ። ሕጂ በቲ ስፕሬይ ባትል ለኺናዮ ወይ ንጸንሕ፣ ዳሕራይ ቀልጢፉ ይኸለልና ማለት እዩ። ቀጺለ ቃርፋ ተጠቂመ ኣለኹ። ነቲ ጨና ናይቲ ኣቾቶ ኩላና ኣይንፈትዎን ኢና። እቲ ቃርፋ ዕንጨይቲ ማለት እዩ። ንዓኣ ኣሲረ ኣብታ ጎማ የእትየያ ኣለኹ። ኣብኡ ከዓ ክግልብጦ እየ ማለት እዩ። እንዳጸንሐ ክኸይድ ከሎ እቲ ጨና ድሓን እንዳኾነ ናይቲ ቃርፋ እንዳወፀ ስለ ዝኸይድ ብጣዕሚ እዩ ጥዑም። ኣብኡ ክጸንሕ ከሎ ዝያዳ ጣዕሚ ይህልዎ ማለት እዩ። እዚኣ ከም ዝበልኩኹን ሽንቲ ቤት መፀራረይት ገጽና ንሕፀበሉ፣ ከምኡ ድማ ጋዝ ይነጣጠበና፣ መፅረይ ንደሊ። እዚኣ ኸ ጽብቕቲ ማለት እያ። ንጋዝ ንሓማማት ማለት እዩ። ሽንቲ ቤት ገለ ክነፅርየሉ ንኽእል ኢና። ካልእ እውን ክብድ በለ ርስሓት ኣሎ ማለት እዩ። እዚ ኣነ ሌብል ገይረሉ ኣለኹ ንመፍለይ ማለት እዩ። ባዕልና እውን ብኢድና ፅሒፍና ክንገብረሉ ንኽእል ኢና። ከም ዝበልኩኽን እዚ ኣነ ንኦቨን ንጥቀመሉ እየ። ይቕሬታ፣ ንጋዝ እዚ ላዕሊ መፅረይ ማለት እየ ይጥቀመሉ። እታ ካልአይቲ ድማኒ መፅረይ ናይ ጣውላታት ማለት እያ። እሳ ድማ ሓደ ኩባያ ማይ ተጠቂመ ኣለኹ። እዚ ማይ ተጠቀምኩሉ ኣነ ውዑይ ኣይኮነን፣ ወላ ሓንቲ፣ ኖርማል ማይ ክንጥቀም ንኽእል ኢና። ቀፂለ ፍርቂ ኩባያ ኣልኮል ከድልየኒ እዩ። ኣልኮል እዚ ንቁስሊ ገለ ንገብረሉ ማለት እዩ። ፍርቂ ኩባያ ኣልኮል ክገብር እየ። ቀፂለ ሓደ ማንካ ከዓኒ፣ ሓደ ማንካ ጣውላ ማለት እዩ፣ ካብቲ ዳውኒ ድበልኩኽን እዚ ናይ ኣቑሑት ንሓፅበሉ ካብኡ ክገብረሉ እየ። ነዚአን ብሓንሳብ ኣፀቢቐ ሓዋዊሰ ኣብታ ስፕሬይ ባትል ኣብኣ ክገብረ እየ ማለት እዩ። እዚ ብጣዕሚ ፅቡቕ እዩ ደፅሪ፣ ብሕልፊ ንጣዋሉ ንውልውለሉ፣ ንናይ ክሽነ ካውንተር ታፕ ማለት እዩ፣ ንኩሉ ፅቡቕ እዩ ደፅሪ። ከምዚ ጌርና ድማኒ ኣብታ ባትል ደዳለናያ ስፕሬይ ባትል ማለት እዩ፣ ኣብኣ ክንገብሮ ኢና። መጀመርታ ግን ካብታ ቃርፋ፣ ኣብታ ናይ መጀመርታ ድገበርኩላ ዕንጨይቲ ቃርፋ ንዓኣ እውን ክገብረላ እየ ማለት እዩ። ዝያዳ ጣዕሚ፣ ጨንኡ ጥዕም ዝበለ ክኸውን መታነይ። ኣብኣ ሴረ ምስ እተኽዋ ነተን ዘዘጋጀኽወን ናይ ኣልኮልን ማይን ኣብኣ ክገብረን እየ። ቀፂልና ኣብዚ ኢሰንሻል ኦይል ክንጥቀም ንኽእል ኢና፣ ዝመረፅናዮ ማለት እዩ። ኣነ ድበዝሕ ግዜ ናይ ቲትሪን ላቨንደርን ይጥቀም ማለት እዩ። ንሎማዓንቲ ግን ብቫኒላ ክገብሮ እየ። ቫኒላን ቃርፋን ክልቲኡ ክትሓዋወስ ከሎ ጥዑም ጨና እዩ ዘለዎ። እዚ ኸዓ ብቐረባ ክንረኽቦ ንኽእል ኢና ማለት እዩ። ኩላህና ኣብ ገዛና ዳርጋ ኣሎ ማለት እዩ። ከምዚ ጌርና ድማ ንዓኣ ከዲና ክንሓዋውሶ ኢና ማለት እዩ። ከምቲ ዝበልኩኽን እቲ ቃርፋ እንዳፀንሐ ስለ ዝብለል ጣዕሙ፣ ማለት ጨንኡ እንዳጣዓመ ይኸይድ ማለት እዩ። እዚኣ እውን ከምታ መጀመርታ ድገበርኩላ ፅሕፍቲ ገይረላ ኣለኹ። እቲኣ ናይ ከቢድ ከም ዝበልኩኽን ሄቪ ዲቲ እያ። እቲ ሓንቲ ከዓኒ እዚ መዓልታዊ ነፅርየሉ ማለት እዩ። እዚኣ ብኣልኮል ጌርና ዝሰራሕናያ ኣብ ናይ ጋዝና ኣብቲ ስቶቭ ናይ ላዕሊ ማለት እዩ ተዘየፅረናሉ ይሓይሽ ማለት እዩ። ኣልኮል ምዃኑ ስለ ዘይተርፎ ንጥንቀቕ ንበል ኢና ኣብኣ። ቀፂልና እምበኣር ነታ ችክና ዘእተናያ 2 ሰዓት ኮይኑ ኣሎ ማለት እዩ። እሳ ኣብ ኦቨን ከእትዋ እየ ክትበስል። ቀፂለ ነዚ ኣሕምልቲ ሰላጣ ክመትር እየ ኣብዚ ኣዘጋጀየ ዘለኹ። ኩሉ ሓፃፂበ ቀሪበ ኣለኹ ማለት እዩ። እዚኣ ናይ መጀመርታ ሽጉርቲ መትር ኣለኹ። ንሕና ቀጻሊ ድቕቕ ዝበለ ሰላጣ ተኾነ ዝያዳ ንመርጽ ማለት እዩ። ኣየሸግረናን፣ ኣብ ምብላዕ እውን ኣየሸግረናን ማለት እዩ። ብሕልፊ ቆልዑ እንተ ደኣ ኣለውና ንዓኣቶም ይቐልሎም ማለት እዩ። ዝያዳ ድማኒ ነተባብዖም፣ ኣሕምልቲ ናይ ማለት ቀጠልያ ነገር፣ ሰላጣ፣ ካልእ ነገራት ንኽበልዑ። ቀጺለ ባርቦሮኒ ይገብር ኣለኹ። ኣብዚ መቴርያ ዝጸናሕኩ ድማኒ ደእተኾ መቴርያ ማለት እዩ። ኪከምበር ወይ ኽያር መቴርያ ገይረ ኣለኹ። ከምኡ ድማ ኮሚደረ መቴርያ ኣለኹ። ዳርጋ ኩሉ ኣድቂ ኣቢለ እየ መቴርዮ ምእንቲ ቆልዑ ክበልዑ ኢለ። እዚ ድማኒ ፐርሰሜሎ ማለት እዩ። ኣብዝሕ ኣቢለሉ ኣለኹ። ከምዚ ጌርና ድማኒ ኣብ ፍርጅና ደሎ ሳላጣ ድዩ ወላ ካልእ መታቲርና ክንምገቦ ንኽእል ማለት እዩ። ዘለና ማለት እዩ። ዘለና ንጥቀም። ሎሚ ኣነ ስፒናች ተጠቂመ ኣለኹ። ዝመፅእ ግዜ ሙምኪን ሳላጣ፣ ኖርማል ሳላጣ ጥቀም። ከከም ዘለካ ኣብ ክሽነ፣ ኣብ ፍርጅካ ከከም ዘሎ ማለት እዩ። ቀፂለ ነቲ ካሮት፣ ካሮት መቸም ትርር ዝበለ ስለ ዝኾነ ተፋሕፋሕናዮ ይምረፅ ማለት እዩ። ከምዚ ገይረ ፋሕፊሐ ድማ ንዕኡ ኣብቲ ሸሓነ ገይረ ኣለኹ። ቀፂለ ሸፊነ ኣብ ፍርጅ ከፅንሖ እየ ክሳብ እቲ ግዜ ምቕራብ ድኣክል ማለት እዩ። ቀፂልና ሩዝ ክንሰርሕ ኢና። እዚኣ ሩዝ ንሰርሓ ሩዝ ብሽዕርያ ማለት እዩ። እዚኣ ኣነ ብጣዕሚ እየ ድፈትዋ። ነዚኣ ንመስርሒ ድማኒ ፍርቂ ኩባያ ተጠቂመ ኣለኹ፣ ሽዕርያ ማለት እዩ። ንዕኡ ክሳብ ዝቐይሕ እንዳሕበርና ኢድና ከይፈለና ማለት እዩ፣ ከይሓረና እንዳሕበርና ክንጸንሕ ኢና። ቀይሕ ኢሉ ከምዚ ቡኒ ሕብሪ ክህበና ምስ ጀመረ ድማኒ ነቲ ሩዝ ሓፂብናዮ ዝጸናሕና ኣነ ሓደ ኩባያ ተጠቂመ ኣለኹ። ኩሉ ግዜ ከምቲ ኩላህና ንፈልጦ ሩዝ ንጥቀመሉ መዐቀኒ ማለት እዩ። ብኡ ከዓኒ ማይ ንዐቅን ማለት እዩ። በዚኣ ኣነ ተጠቂመ ሓንቲ መሂሰ፣ ሓንቲ ኩባያ ማለት እዩ፣ ሓንቲ ኩባያ ሩዝ። ቀፂለ ሰለስተ ኩባያ ማይ ከዓ ብኣ ክገብረላ እየ ማለት እዩ፣ ዝፈለሐ ማይ ውዑይ። ቀፂልና ከምዚ ገይረ የሕቢረ ነቲ ጫፍ ጫፉ ድኸደና ኣብ ውሽጢ ከነእትዎ ኢና፣ ከይነቅፅ ማለት እዩ። ቀፂለ ቅመም ከእቱ እየ። ኣነ ኣብዚ ናይ ኣታኽልቲ ማጂ እየ ተጠቂመ፣ ካልእ ወላ ሓንቲ ኣይጥቀምን እየ። እዚ ቬጂታ ማለት እዩ። ንዓኣ እሳ ጥራሕ እየ ድገብረላ፣ ካልእ ቅመም ኣይገብረሉን እየ። ጻዕዳ ሕብሪ ክኸውን መታነይ፣ ንዓኣ ኸዲንና ኣብ ህድእ ዝበለ ሓዊ ክትበስል ክንገድፋ ኢና። ምስ በሰለት ራይዋ ከምዚኣ ኮይና ማለት እዩ። ጨናኩም ትህሉ። ብጣዕሚ ጥዑም ጨና እዩ ዘለዎ። እዚ ክሽነ ጨናኣ ክነግረኩም ኣይክእልን እየ። ብጣዕሚ ጥዑም እያ ትጨኑ ዘላ። ቀፂልና ነታ ቀዲምና መቲርናያ ዝፀናሕና ሳላጣ ከነቃሚማ ኢና ማለት እዩ። ሕጂ ግዜ ምቕራብ ስለ ዝኣኸለ፣ ናይ ምሳሕ ወይ ድራር ሰዓት ስለ ዝኣኸለ ማለት እዩ። ከቐራርቤ፣ ነታ ሳላጣ ለሚን ጾሚቓ ኣላ፣ ዘይቲ ገብረላ እየ፣ ጨው እውን ገይረሉ ማለት እየ። ንዓኣ ዓሚረ ድማኒ ወይ ኣቃሚመ ኣብ ሸሓኒ ክገብራ እየ፣ ኣብ ክልተ ሸሓኒ ክገብራ እየ። ከምዚ ጌርና ክንቅርቦ ከለና ድማኒ እቶም ኣቆልዑት ደስ ይብሎም ማለት እዩ። እንታይ ከም ዘለዎ ኣብ ውሽጡ ይርእይዎ። ናይቲ ካሮት ድዩ ወላ ናይቲ ኽያር፣ ናይቲ ስፒናች፣ ኩሉ እቲ ሕብሪ ብጣዕሚ ጽቡቕ፣ ዓይንኻ ይስሕበካ እዩ። ቀጺልና ነታ ሩዝ ዝሰራሕናያ ክንገብራ ኢና ማለት እዩ። እዚ ሩዝ ከም ትርእይዎ ዘለኹም ብጣዕሚ እዩ ደስ ዝብለካ፣ ዋላ ሕብሩ ክትሪኦ ከለኻ ድማ ኣይላጋገብን እዩ፣ ፍልይ ድብል ኣይገዓተናን እዩ ማለት እየ። ልክዕ በቲ ዓቐኑ እንተ ደኣ ኸይድና ኣለዎ እንዲ ኩሉ ሩዝ ኢንስትራክሽን ኣለዎ ብድሕሪት ድመጽእ። ብኡ በቲ ሓበሬታ እንተ ደኣ ኸይድና ዝበዝሕ ግዜ ሓደ ኩባያ ሩዝ ክልተ ኩባያ ማይ ይወስድ ማለት እዩ። ብሕልፊ በስመቲ እንተ ደኣ ኮይኑ፣ ኣነ በስመቲ እየ ተጠቂመ። ቀጺልና እቲኣ ችክን ናህና እውን በሲላ ኣላ ማለት እዩ። ኣውፂናያ ኣለና። ኣነ ዕሬ ኣየንቆፅኩን። ካብዚ ዝነቅፅ እውን ክትገብርዎ ትኽእሉ ኢኹም፣ ንቕፅ ዝበለ እንተ ደኣ ትፈትዉ ኮንኩም። ኣነ ግን ኣየንቀፅኩን፣ መታን ንቆልዑ ልስልስ ክብለሎም ኢለ። ከምዚ ጌርና ድማኒ ንቐርቦ ማለት እዩ። ነቶም ኣቆልዑት ከም ዝበልኩም ደስ ይብሎም። ከምዚ ጌርና ሽልምልም ኣቢልና ክንቅርቦ ከለና ንዓና እውን ደስ እንዳበለና ክንምገብ ንኽእል ማለት እዩ። እምበኣርከስ ናይ ሎማዓንቲ ምሳሕና ወይ ድራርና ማለት እዩ፣ ነዚኣ ትመስል ነይራ። ከምዚኣ ገይረ ቀሪበያ፣ ፈቲኹማ ክትኮኑ ተስፋ ገብር። ክሳብ ብኻልእ ቪድዮ ንራኸብ ድማኒ ንኹላትኩም ኣብ ዘለኹሞ ሰላም ሰላም።